ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። በረኻታት ዓደይ። እቲ ድምጺ ናብ ብየማንን ብጸጋምን ዝነበሩ ኣኻውሕ ተጋጭዩ፣ ሃሳስ ድምጺ እዩ ናብ እዝነይ ዝበጽሕ ዝነበረ። ኣብቲ ዓሚቕ ብኣኻውሕ ዝተኸበ ቦታ ብምንባረይ፣ ዝኾነ ከድምጽ ዝኽእል ፍጡር እውን ኣሎ ኢለ ይግምት ኣይነበርኩን። ሓጋይ ከምኡ እውን ጾም ኣርብዓ ብምንባሩ እዩ መስለኒ፣ ዝኾነ ሰብ ናብቲ በረኻ ኣይወፍርን እዩ። ኣነ እውን ብዝነበረኒ ናይቲ ቦታ ፍቕርን ካልእን ተደሚሩ፣ እንተወሓደ ሓደ ግዜ ብሰሙን ከም ገዳመይ እየ ዝመላለሶ ነይረ። ነቲ ዘይንቡር ድምጺ ንምርግጋጽ ካብ ዝነበርክዎ ስንጭሮ ክወጽእ ከም ዘለኒ ተረዲእኒ። ኣብ ስንጭሮ እውን ዝኾነ ዋኒን ኣይነበረንን። እንትርፎ ኮፍ ኢለ ነቲ ዝፈትዎ በረኻታት ዓደይ ምጥማት፣ ገለ ከም ዝስላዕ ኣብ ኢድካ ዝተሓዝ ቀጢን በትሪ መሳሊ ሃሰው ምባልን እንተዘይኮይኑ፣ ካልእ ስራሕ ኣይነበረንን። ቀስ ኢለ እውን ንላዕሊ ክወጽእ ጀመርኩ። እቲ ድምጺ ይመጽእ፣ ይጠፍእን ይርሕቕን ይቐርብን ስለ ዝነበረ፣ ፈልየ ክፈልጦ ጸጊምኒ ነይሩ። ቀስ ብቐስ በሪኽ እንተወጻእኩ እውን እንተኾነ፣ እቲ ድምጺ ኣዝዩ ረሓቐኒ። ኣንፈቱ ግን ናብ ጸጋማይ ዘሎ ጥርሲ ስለ ዝነበረ፣ ኣንፈተይ ናብኡ ብምባል ጉዕዞይ ቀጺለ። እቲ ድምጺ እውን እናቐረበ መጸ። ኣማዕድየ ድማ ምስሊ ናይ ሰብ ኣብ ሓደ ብርኽ ዝበሎ ቦታ ኣንፈቱ ናብቲ በረኻን ስንጭሮን ኣነ ዝነበርክዎ ገይሩ ረኣኽዎ። ጾትኡ እንታይ ምዃኑ ስለ ዘይፈለጥክዎ፣ ናብኡ ክቐርብ ወሰንኩ። ዓው ኢላ ትደርፍ ስለ ዝነበረት፣ ብድምጻ ጓል ኣንስተይቲ ምዃና ኣረጋጊጸ። ብዝቐረብክዋ መጠን ድማ፣ ብንጹር እንታይ ቢላ ትደርፍ ከም ዝነበረት ሰማዕክዋ። እቲ ደርፊ ከምዚ እዩ ዝብል ነይሩ። ኣንቲ ቆጽሊ ጨዓየ፣ ኣንቲ ቆጽሊ ጨዓየ፣ መተዓብይተይ ዶ ርኢኺ? ኣለኒ መብጽዓየ። ሻኻ ክጻወት ኣብ ጸሓይ ጾም ኣርብዓየ፣ ሓንዳይ ክጻወት ኣብ ጸሓይ ጾም ኣርብዓየ፣ እንዳበለት ትደርፍ ነይራ። እቲ ደርፊ፣ እቲ ቃና፣ እታ ፍረ ነገርን ደስ ኢልኒ ክሳብ ሓሙሽተ ሽዱሽተ ግዜ ተደጋግሞ፣ ካብቲ ዝነበረቶ ናይ ኣስታት 20 ሜትር ብድሕሪኣ ጠጠው ኢለ፣ ነቲ ብዓውታ ትደርፎ ዝነበረት ደርፊ ኣስተማቐርክዎ። ኣርቂቓ ንቕድሚኣ ትጥምት ብምንባራ እውን ንዓይ ክትርእየኒ እያ ዝብል ስክፍታ ኣይነበረንን። ጸጋማይ ኢዳ ኣብ መንጎ ኣጎስጒሳ፣ ብየማናይ ኢዳ ድማ ንእሽቶ ዕንጨይቲ ስንጫር ሒዛ ኣብቲ ኮፍ ኢላቶ ዝነበረት ከውሒ ትሓንጽጽ ነበረት። ጸጸኒሓ ድማ ኣርሒቓ እናጠመተት ትደርፍ። መን ምዃና ኣብ ጥቓኣ ምስ በጻሕኩ እየ ፈሊጠ። ጓል 20 ዓመት ኣቢላ ትኸውን፣ መተዓብይቲ እውን ስለ ዝኾንና ጽቡቕ ኢና ንፋለጥ። ብድሕርዚ፣ "ከመይ ውዒልኪ?" ስማ ጥቕስ ኣቢለ ተዛረብክዋ። "እውይ፣ ኣታ እንታይ ክትረክብ ደኣ? ወላ እሕም ዘይትብል። ዋ፣ ልበይ እኮ መሊሕኻኒ። በስመ ኣብ ወመንፈስ ቅዱስ" በለት። "ኣይትሓዝለይ፣ ኣነ እውን ብድምጽኺ ተመሲጠስ ከይተረድኣኒ እየ መጺኤ። በየን ደኣ ጸኒሕካ? እዚ ኩሉ ክትጭድርሲ ትሰምዓኒ ውዒልካ ማለት ድዩ?" "እወ፣ ኣቐድም ኣቢለ እኳ እየ ኣብቲ ዓሚቕ ስለ ዝነበርኩ ብንጹር እንታይ ትብሊ ከም ዝነበርኪ ኣይሰምዐክን እየ ነይረ። ደሓር ግን ሓገዝ ዝደለየ ሰብ ከይኸውን ብምባል ናብዚ በሪኽ ምስ ደየብኩ ሰሚዐኪ። እንታይ ኢልኪ ትደርፊ ከም ዝነበርኪ ማለተይ እየ። ግን ክሓተኪ እንዶ?" "እሰምዐካ ኣለኹ።" "ኣብዚ ደርፍኽስ ብዙሕ ኣስተማሲልኪ። ስለምንታይ?" "እሞ ሓቀይ ደይኮንኩን? መሳትኻ፣ መተዓብይትኻ፣ መማህርትኻ ኣበይ ደለዉ እዮም? ኣይ ብጽምዋ እንዲና ተበሊዕና ግዲ። ከምኡ ደይኮነን ዝስምዐካ ዘሎ?" በለትኒ። "ኣይተጋገኽን። የግዳስ፣ ኣብዚ ቦታ እንተመጺአ ኩሎም መተዓብይተይ፣ ኣዕሩኽተይ፣ መማህርተይን እየ ዝረኽቦም። ሕጉስ እየ ዝብል። እዚ በረኻ ዓድና ኩሉ እዩ ዘለዎ። ብሓቂ እየ ዝብለኪ ደስ ክብለኒ። እዚ ኣግራብ፣ ጎቦ፣ ሩባ፣ ጎልጎል፣ ስንጭሮን ካልእን ኣዝየ እየ ዝፈትዎም። ብኸምኡ እየ መስለኒ ኣብዚ ቦታ እንተወሓደ ሓደ ግዜ ኣብ ሰሙን ይመጽእ እሞ ንኹሎም መተዓብይተይን ናይ ጓሶት ኣሕዋተይን ኣብዚ ዝረኸብክዎም ኮይኑ ዝስምዓኒ። እረኽቦም ድማ እየ። እዚ ቦታ ነናቱ መዘከር ኣለዎ። ኣነ እውን እኮ ይፈትዎ እየ፣ ግን ሓደ ሓደ ግዜስ ከተዕልል፣ ክትስሕቕ፣ ክትጻወት ትደሊ፣ ግን ሰብሲ የለ። ነዚኦም ዝበልካዮም ነገራት ግን ማዕረ ማዕረ እቲ ትሕጎሶ ከም ተስተማስል እዮም ዝገብሩኻ። ሓቅኺ፣ ንኣብነት እታ ቦታ እቲኣ እንተሪኢኽያ እንታይ ትዝክሪ? ናብቲ ቦታ እንዳጠመትኩ ሓበርክዋ። እዋይ፣ ኣታ ክሳብ ሎም ዲኻ ትዝክሮ ዘለኻ? ሽዑ ዝገበርኩምና እኮ ኣይግበርን እዩ። ቁሩብከ ኣይትሓስቡልናን እንዲኹም? ኣሕዋትኩም ደይኮናን? ንዘይ ደቂ ዓድኻ እኮ ከምኡ ዘይግበር። እንታይ ፈሊጥና ኢልክኒ ኢኺ? ንእስነት ነይሩና እምበር ተጋጊናወ። ሽዑ ግን ስሒቕና፣ ንስኽን እውን ብዙሕ ኣይሓረቕክንን እምበር። ኣርባዕተ ተየኖ በለስ ዝኣክል ክትኣርያኦ ውዒልክንስ እንደገና ክትደግማኦ ድኻም እዩ ነይሩ። ዳርጋ መስዩ ኸኣ ነይሩ እቲ እዋን እኮ ትዝክርዮ ተኾንኪ። እንታይ ኹም ከ ጌርኩሞ እዚ ኩሉ? ሽዑ እንታይ ከም ዝበልዖ ኣይፈልጥናን። ከምዚ ኣጣል ገለ ዝበልዖ እዩ መሲልና ነይሩ። ደሓር እዩ ብማዕዶ ዝረኣየኩም ቆልዓ ነጊርና። ንኣኽላባት ሂብናዮ እምበር እንታይ ክንገብሮ ደኣ ንኹሉ? እንዳሰሓቕኩ መለስኩላ። ክትረግሙ? ሽዑ መሬት መሲና ዘምሰናዮ፣ መሪጽና ዝኣረናዮ እኳ ኢኹም ኣብሊዕኹምልና። ናይ ነገር ንእስነት ግን ደሓር እውን ቅልጥፍ ቅልጥፍ ኢልና ኢና መሊእና ንገዛና ተበጊስና። እምበር ኣይትረሳዕን እታ መዓልቲ ንሳ። ሓቅኺ ኢኺ፣ ኣብዚ በረኻታት ዓድና ብዙሕ እዩ ተፈጺሙ። ዝንገርን ዘይንገርን፣ ከምቲ ዝበልኩኺ ኩሉ እዚ በረኻ ነናቱ ዝኽሪ ኣለዎ። ብኸምኡ ድማ እየ ኩሎም መተዓብይተይ ይረኽቦም እየ ዝበልኩኺ። በል ንዓኻ ረኺበ ከዕልል ግዜ ከይዱ። ሰዓት ኣለካ ድዩ? የብለይን፣ ግን ሰዓት 1 ኣቢሉ ክኸውን ይኽእል እዩ በልክዋ። ዝኣረኽዎ ዕንጨይቲ ኣለኒ፣ ጠሚረ እውን ወዲኤ። ንዓና የሰክመኒ እሞ ንኺድ ንዓድና። ኣነ እኳ ክውዕል እየ። ኣብቲ ኣጋ ምሸት እየ ንገዛይ ክኣቱ። ንዓኺ ግን ንዕናይ ከሰክመኪ እሞ ንዓድኺ እተዊ። ከም ዝተባሃልናዮ ጌርና ጓል ዓደይ ንዓዳ ኣነ ድማ ንበረኻ ዓደይ ተፈላሊና። ተፈጸመ። ጸሓፊ ሃይለ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ተተሰብረ ናይ ተስፋኺ መንገዲ ዝወስደኪ።